بسم الله الرحمن الرحيم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን ክህልወኩም እንሻኣላህ እንዳተመነኹ፣ ማዚልና ኣብ መውዱዕ፣ ኣብ ኣርእስቲ ናይ መቃስድ ስያም፣ እቲ ዕላማ ዓብዪ ካብ ጾም ንረኽቦ ወይ ከዓ ጾም ዝተኣዘዘልና፣ ስያም ዝተኣዘዘልና፣ እቲ ዝዓበየ ዕላማ እሱ ተቅዋ ኣላህ ስብሓነሁ ወተዓላ ንምርካብ፣ ንረቢ ስብሓነሁ ወተዓላ ንምፍራህ ብዝብል ኣርእስቲ እንሻኣላህ ዝተኸታተልናዮ ትምህርቲ ሎሚ እውን እንሻኣላህ ንቕጽለሉ ካብቲ ጠጠው ዝበልናሉ እንሻኣላህ። ብዝሓለፈ እዚ ተቅዋ እዚ ከመይ ጌርና ንረኽቦ ኣብዚ ስያም እዚ፣ እቲ ዝዓበየ ዕላማ ተቅዋ ካብ ዝኾነ፣ ከመይ ጌርና ንረኽቦ ዝሕግዙና ነገራት ኢልና ዝጀመርናዮ እንሻኣላህ ክንቅጽል ኢና ሎም መዓልቲ። ካብቲ ሓደ ክሕግዙና ዝኽእሉ ኣብ ረመዳን ወይ ካብ ካልእ ስያም እቲ ተቅዋ ክንረኽቦ፣ እቲ ረቢ ስብሓነሁ ወተዓላ ደሊልና ዘሎ ካባና፣ العبادة مصاحبة للصيام፣ ምስ ስያም ጎኒ ንጎኒ ዝኸይድ ነገር ኣሎ። እዚ ከዓኒ ናብቲ ተደልዩ ዘሎ ተቅዋ ንኸብጽሓና ይሕግዘና ማለት እዩ። ኤግዛምፕል ክህብ እንተ ደኣ ኮይነ ወይ ከዓ ምሳሌ፣ ሓደ ዶክተር እንተ ደኣ ሓደ ሕሙም ከይድዎ፣ እቲ ሕማም ናቱ ምስ ረኣዮ ወይ ከዓ ምስ ፈለጦ እንታይ ይብሎ? እዚኣ መድሃኒት እዚኣ ነዚኣ፣ ግን እዚኣ ተወሳኺት ወይ ካብቲ ዘለዎ ሕማምካ ንኸይትብእስ ወይ ከዓ ንኸይገድድ ወይ ከዓ ነቲ ዘለካ ቀልጢፉ እንታይ ሓገዝ ዝገብሮ ነገር ኢሉ እንታይ ይገብሮ? ፕሪስክራይብ ይገብረሉ ወይ ከዓ ይእዝዘሉ። ወሃከዛ ኣብ ስያም እዚ ከዓ እንከለና ነገራት ምስቲ ስያም ዝዓበየ ተቅዋ እንዲ ደውርሰና፣ ግን ምስኡ ከዓኒ ተሓጋጊዙ ናብቲ ተቅዋ ዘብጽሓና ነገር እንተሎ ሰለስተ ነገራት እንሻኣላህ ክንርኢ ኢና። ቀዳማይ ንሪኦ እንታይ እዩ? ኣልቁርኣን። ቁርኣን ምስ ስያም ዘለዎ ልክዕ ከምዚ ሓደ ሰልዲ ወይ ከዓ ሳንቲም ክልተ ገጽ እዮም። ስያምን ቁርኣንን ብሓደ እዮም። ብሓደ ዘይኮኑ ደኣ ከመይ? ንምንታይ እዚ ሻህር እዚ፣ شهر رمضان الذي أنزل فيه القرآن፣ ኣላህ ስብሓነሁ ወተዓላ ዘውረዶ ቁርኣን ኣብ ምንታይ፣ ኣብ መዓዝ እዩ? ኣብ ረመዳን እዩ። يقول الله عز وجل: إنا أنزلناه في ليلة مباركة إنا كنا منذرين. يقول الله عز وجل: إنا أنزلناه في ليلة القدر. እዚ ቁርኣን እዩ። ስብሓንላህ፣ ይገርም እዩ። ረመዳን ምስ ኣተወ መስጊድ ይመልእ፣ ሰብ መሳሕፍ ይኸፍት፣ ይቐርእ፣ ይሰምዕ። ምስ ቁርኣን ዘሎ ዓላቓ ኣብ ዓመት ርኢናዮ ዘይንፈልጥ እዩ። እዚ ምስጢር ኣብ መንጎ ስያምን ቁርኣንን ዘሎ የረድኣና ማለት እዩ። ኣብ መንጎ ስያምን ቁርኣንን ዘሎ ምስጢር፣ ዓቢ ምስጢር እንታይ ይገብረልና? የረድኣና። ስለዚ ኣብ ረመዳን ምስ ኣተወ እቲ ዘለና ግዜ ብቁርኣን ክነሕልፎ እንከለና፣ ክንቀርእ እንከለና፣ ክንዕለሞ እንከለና፣ ተደቡር ክንገብሮ እንከለና፣ ብህድእ ዝበለ ክንቀርኦ፣ ክንርድኦ፣ ክንመሃሮ፣ ብኡ ከዓ ክንሰርሓሉ፣ በዚ ዓይነት እዚ እንተ ደኣ ቀሪእናዮ እቲ ቁርኣን፣ ፕላስ ጼምና እንተ ደኣ ኣለና፣ ስብሓንላህ፣ እዚ ክልተ እዚ ተተሓሒዙ ናበይ ይሰደና? ያኒ ዓቢ ላዕሊ ክሰደና እዩ ማለት እዩ። በል የቁል፣ ነቢ ዓለይሂ ሰላቱ ወሰላም እንታይ ይብሉና? ነቢ ዓለይሂ ሰላቱ ወሰላም፣ الصيام والقرآن يشفعان للعبد። ስያምን ቁርኣንን ሲ ኣብ እንዳ ረቢ ስብሓነሁ ወተዓላ የውመል ቅያማ እንታይ ይገብራ? ይማጎታልካ። ስያም ይመጽእ ይማጎተልካ፣ ቁርኣን ይመጽእ ይማጎተልካ። ስለዚ ዓብዪ እንታይ ኣለዎም? ትእስስር ኣለዎም ማለት እዩ። ዝተኣሳሰሩ እዮም ኣብ መንጎ ስያምን ኣብ መንጎ ቁርኣንን። يقول الصيام أي ربي إني منعته طعاما وشهوته من نهار فشفعني فيه። ስያም ይመጽእ يوم القيامة፣ ኣንታ ረቢ ዋሕስ እኾኖ ኣለኹ ኣነ ነዚ ባርያኻ። ኣብ ኣዱንያ እንከሎ እኮ ይጸውም ነይሩ። ኣነ ኸኣ ስያም ባዕሉ እዩ ዝማጎተልካ ዘሎ። ካብ ስምዒቱን ካብ ምግብን ካብ መስተን ከልኪለዮ እየ ዝውዕል ነይረ እቲ ቀትሪ። ያ ረቢ፣ እዚ ሰብ እዚ ናብ ጀና እትዎ፣ ብኣይ ይኹን፣ ኣነ ዋሕስ ክኾኖ፣ ኣነ ይማጎተልካ። እዚ ስያም እዩ ማለት እዩ። كذلك ቁርኣን ይመጽእ። يقول القرآن ربي منعته النوم بالليل። ኣነ ኸኣ ኣብ ለይቲ ድቃስ ከሊኤዮ። እንታይ ይገብር ነይረ? ይቐርኦ ነይሩ፣ ተሃጁድ ይገብረሉ ነይሩ፣ ይሰግደሉ ነይሩ፣ ምስ ቁርኣን ነይሩ ሓያቱ። يوم القيامة እንታይ ይገብር? መጺኡ ኣነ ኸኣ ካብ ድቃስ ይኸልኦ ነይረ። ድሓር يقول النبي عليه الصلاة والسلام قال فيشفعان። ክልቲኦም እንታይ ይገብሩ? يعني ዋሕስ ይኾኑልካ ኣብ እንዳ ረቢ سبحانه وتعالى። እዚ ሰብ እዚ ጸዋሚ እዩ ነይሩ፣ ቁርኣን ይቐርእ ነይሩ። ስለዚ ቦትኡ ናብ ጀና ይኹን ኢሎም ይማጎቱልካ፣ ይወሓሱኻ إن شاء الله። ስለዚ ቁርኣን እዚ ይገብር ማለት እዩ። ቁርኣን ምስ ስያም ዘለዎ ዓብዪ ነገር እዩ። ስለዚ ስያም ምስ ኮና ፕላስ እቲ ግዜና ኣብ ቁርኣን እንተ ደኣ ኣሕሊፍናዮ፣ سبحان الله፣ እንታይ ንኸውን? እቲ ተደልዩ ዘሎ ተቕዋ ናይ ምርካብ ዓብዪ ኣስተዋጽኦ ይገብረልና ማለት እዩ። وكذلك القيام، صلاة الليل، ተራዊሕ። እዚ ኸኣ ኣብ ዓመት ሙሉእ እቲ دأب الصالحين እንድዩ፣ እቲ ረቢ سبحانه وتعالى كانوا قليلا من الليل ما يهجعون። እቲኦም ረቢ ፈራሃት፣ እቲኦም ዝፈትዎም፣ እቲኦም ኣውልያእ ኣብቲ ለይቲ ተሲኦም ያ ረቢ፣ كانوا يعني يتلذذون بالعبادة قيام الليل። እዚ ከሎ ኣብ ዓመት ሙሉእ፣ ኣብ ረመዳን ከኣ ፍሉይ ኣለዎ። ተራዊሕ ኣይንሪኦን። ሰብ እኮ ንፈርዲ ንምኻድ ንትሰላቻቸው ኣብ ረመዳን ኣብ ተራዊሕ ሰብ ይመልእ እቲ መስጊድ ማለት እዩ። እዚ እንታይ እዩ? እቲ ዘለዎ ስያምን ፕላስ እቲ قيام الليل እቲ ተራዊሕን እንታይ ይኸውን? እቲ ተቕዋ ናትካ ላዕሊ ይገብሮ። እቲ ተቕዋ ናትካ እቲ ዝድለይ እንታይ ትረኽቦ ማለት እዩ። ስለዚ እቲ قيام الليل ምስ ንገብር ከኣ እንታይ ኣላህ سبحانه وتعالى እቲ ዝደልዮ እቲ ተቕዋ ንረኽቦ ይሕግዘና ማለት እዩ። ولذلك يقول النبي عليه الصلاة والسلام: من قام رمضان إيمانا واحتسابا غفر له ما تقدم من ذنبه። ስለዚ من صام رمضان إيمانا واحتسابا ኢሎም ኣብቲ ሓዲስ ዝረኣናዮ ትማሊ ማለት እዩ። ሕጂ ኸኣ من قام፣ ስለዚ እቲ ስያምን ቅያምን እንታይ ኣለዎ? ትእስስር ኣለዎ። ክልቲኡ يعني ዝተሓናፈጸ እዩ። ስለዚ ክልቲኡ ሓደ ሰብ ጺሙ ውዒሉ፣ እንደገና ኸኣ ኣፍጢሩ፣ እንደገና ኸይዱ ኸኣኒ قيام الليل ክገብር እንከሎ፣ ተራዊሕ ክሰግድ እንከሎ፣ ما شاء الله፣ እቲ ዝድለ ኢማን እቲ ናቱ እንታይ ይኸውን? ላዕሊ ይኸይድ ማለት እዩ። ሳልሳይ الكرم والجود እዩ። كرم والجود ኣብዚ ስያም እዚ ለጋስ ምዃን። ለጋስ ምስ ንኸውን እቲ ንደለይ ዘሎ ተቕዋ ናይ ምብጻሕ يعني ዘኽእለና ነገር ማለት እዩ። الجود والكرم። ለጋስ ምዃን ማለት ሃብታም ኮንካ ገንዘብ ምሃብ ጥራሕ ኣይኮነን። ዕልሚ ዘለዎ ሰብ እቲ ዕልሚ ክዕልም እንከሎ እዚ እንታይ እዩ? ጁድ ከረም እዩ። ዕልሚ ኣለዎ። ቁርኣን ዝኽእል ሰብ ነቲ ቁርኣን ዘይክእል ሰብ ክዕልሞ እንከሎ፣ ሓገዝ ዘድልዮ ዓብዪ ሰብ እንተ ደኣ ኣሎ፣ ብጥቓና ከይድካ ገዝኡ ከተጸራሪ እንከለኻ፣ ብጽቡቕ ዘረባ ክትዛረብ እንከለኻ፣ ገጽካ ኣብሪካ ንሰብ ክትቐርብ እንከለኻ፣ ኢዚ ክትኸውን እንከለኻ፣ እዚ ኩሉ እዚ፣ እዚ ኩሉ ካብቲ ጽቡቕ ጸባያት እዩ። ኣብዚ ረመዳን እዚ ኸኣ ብሕልፊ ነቲ ተደልይዎ ዘሎ ተቕዋ ንዕኡ ንኽንረክብ ዝሕግዘና ነገር እዩ። بل يقول النبي عليه الصلاة والسلام من فطر صائما كان له مثل أجره من غير أن ينقص من أجره شيء። ነቢ ዓለይሂ ሰላቱ ወሰላም ኢንከሬጅ ይገብሩና፣ የተባብዑና። እንታይ ክንከውን? ሱብሓነላህ፣ ለጋሳት ክንከውን። ሓደ ሰብሲ ንሓደ ደፍጠረ፣ ከምቲ ንሱ ጼምዎ ዝወዓለ ዝረኽቦ ኣጅሪ፣ ከምኡ ልክዕ ኣጅሪ ይረክብ። ካብቲ ዘፍጠሮ ሰብ ኣጅሩ ከይጎደለ እንከሎ። ስለዚ ሱብሓነላህ፣ ወላ ተምሪ እንተ ደኣ ኣላትና ኮይና ተምሪ ክንህቦ፣ ወላ ማይ እንተ ደኣ ኣላትና ማይ ክንህቦ። ሱብሓነላህ፣ እተን ኣብ ገዛ ዘለዋ በዚ ንያ እዚ ነተን ናብ ሰብኡተን ክቕርባ እንከለዋ፣ ጸብሒ ክሰርሓ እንከለዋ፣ ኣብ ክሽነ ክውዕላ እንከለዋ፣ እዚ ዓይነት እዚ ኣጅሪ ኣለወን። ንምንታይ? ነቲ ዝጾመ ሰብ እንታይ ይገብራ ኣለዋ? ይሕግዛ ኣለዋ። ያኒ ኣብቲ መንገዲ ሳህል ይገብራ ኣለዋ። ፈማ ባለክ ንስኻ ሰልድኻ ከተውጽእ እንከለኻ፣ ንሓደ ሰብ ከተፍጥር እንከለኻ፣ ዘለዎ ሰብ ያኒ በቲ ገንዘቡ ከፍጥር እንከሎ፣ ዘይብሉ ወላ ሓንቲ ተምሪ ክህብ እንከሎ፣ ማይ ወላ ከስቲ እንከሎ፣ እዚ ኩሉ እዚ ነቢ ዓለይሂ ሰላቱ ወሰላም ኣብዚ ወርሒ እዚ ክንገብሮ ዘተባብዑና ነገር እዩ። እቲ ዝዓበየ ናብቲ ዝድለይ ተቕዋ። ስለዚ እቲ መሊስና ክንሪኦ እንተ ኸይና፣ መጀመርያ ኢልና እዚ ረመዳን እዚ ብጽቡቕ መንፈስ፣ ብሓጎስ፣ ብትርር ዝበለ ኣቃውማ፣ ኢንሻኣላህ እዚ መጺኡ ዘሎ ረመዳን ዝኸስበሉ፣ ብትሕቲ ናይ ረቢ ስብሓን ወተዓላ ሓገዝ፣ ረቢ ስብሓን ወተዓላ ፍቓድ፣ ኣነ ሓንቲ ክእለት የብለይን፣ ረቢ ኢንሻኣላህ ካብቲኦም ኣትቅያእ ክገብረኒ፣ እቲ ግዜይ ብምሉኡ ክጥቀመሉ ኢልና ዓዚማ ጌርና እዚ ወርሒ እዚ ክንኣትዎ፣ ድሕሪኡ እዚ ወርሒ እዚ ከነኽብሮ፣ እንተ ደኣ ንረቢ ስብሓን ወተዓላ ነኽብር እንተ ደኣ ኮይና፣ ናቱ ትእዛዛት ምኽባር ናይ ረቢ ስብሓን ወተዓላ ምኽባር እዩ። ነዚ ኣኽቢርና ከኣኒ ንረቢ ስብሓን ወተዓላ ኢልና ክንሰርሕ፣ እቲ ስራሕ ንዕኡ ጥራሕ ክኸውን፣ እትባዕ ነቢ ዓለይሂ ሰላቱ ወሰላም፣ ነቢ ዓለይሂ ሰላቱ ወሰላም ክንኽተሎም፣ ኣብ ስያም ጥራሕ ዘይኮነሲ ኣብ ኩሉ ዒባዳ ነቢ ዓለይሂ ሰላቱ ወሰላም ክንኽተል። ድሕሪኡ፣ ነዓም፣ እዝን ካልእን እቲ ዝሓለፈ ሙታብዓ ኢልና፣ ፈዳኢል ስያም፣ እቲ መጺኡ ዘሎ እቲ ጥቕምታት ናይ ስያም ክንፈልጥ፣ እንድሑ ክንገብሮ። እዚ ኩሉ እዚ ኢንሻኣላህ እቲ ስያም እንታይ ይገብረልና? እቲ ተቕዋ ተባሂሉ ዘሎ እቲ ስያም፣ ሓቂ ስያም ክንጸውም ኩሉ ግዜ እቲ ዝዓበየ ኣርእስትና ዘሎ፣ እቲ ስያም ካብ ምስታይን ካብ ምብላዕን ካብ ስምዒታውን ምቁጣብ ጥራሕ ዘይኮነሲ፣ at the same time እቲ መልሓስና ክትጸውም፣ ዓይንና ክትጸውም፣ እዝንና ክትጸውም፣ ልብና ካብ ረኣዩለይ ስምዑለይ፣ ካብ ሕስዲ፣ ካብ ቅንኢ፣ ካብ ርያእ፣ ካብ ኩሉ እዚ ከነጹማ፣ እዚ ኩሉ እዚ ዓይነት ስያም እዚ እንታይ እንተ ጌርናሉ ተቕዋ የውርሰና። እዚ ኣዕማል እዚ ሕጂ ዝዘከርናዮ ከኣኒ ነቲ ተቕዋ እንታይ ሞር የዛይዶ፣ ቂራኣቱል ቁርኣን፣ ቅያሙል ለይል፣ ወከዛሊከ ልከረም፣ እቲ ንሰባት ምሕጋዝ፣ እቲ ተሸጊሩ ዘሎ ዓዲ ዘለዉ፣ ካሰተን ኣብ ዓድና ተሸጊሩ ዘሎ ኣዝማድ ምስዳድ። ኣብዚ ወርሒ እዚ ኩሉ ናይ ቁርኣን ወርሒ እዩ፣ ናይ ሰብሪ ወርሒ እዩ፣ ናይ ሰደቃ ወርሒ እዩ፣ ናይ ምትሕግጋዝ ወርሒ እዩ። እዚ ወርሒ እዚ ብኸምዚ ዓይነት ጌርና እንተ ደኣ ኣሕሊፍናዮ፣ እቲ ዝተደልዩ ዘሎ ተቕዋ ናይ ምርካብ እንታይ እዩ፣ ዕድል ክህልወና እዩ ኢንሻኣላህ። ካልኣይ ኣርእስቲ ሕጂ ንሰግሮ ኣርእስቲ እንታይ እዩ? እዚ ኢሉ እንከሎ ንተቕዋ ዘበላሹ ነገር ከ ኣለና ያ ጀማዓ። ንተቕዋ ዘበላሹ ነገር ኣለና። ነዋቅድ ዝበሃል ወይ ከዓ ሙፍሲዳት ኣተቕዋ ዝበሃል ኣሎ። ካብኡ ክንጥንቀቕ ኣለና፣ ካብኡ ክንርሕቕ ኣለና። ሓደ ካብኡ ኩሉ ማዕስያ፣ ኩሉ ማዕስያ ንእሽተይ ይኹን ዓብዪ ይኹን፣ እቲ ተቕዋ ረኺብናዮ ዘለና ኣብ ረመዳን ይኹን ወላ ኣብ ካልእ ዒባዳ ይኹን፣ እቲ ናትና ማዕነውያት፣ እቲ ኢማን ናትና፣ እቲ ፍርሂ ረቢ ስብሓነሁ ወተዓላ ዘለና፣ እቲ ክብረትን እቲ ፍርሃትን እቲ ተወኩል ኣብ ረቢ ስብሓነሁ ወተዓላ ዘለናን እቲ እምነትናን ኣትሪርናዮ ዘለና፣ ንዕኡ ዘበላሽዉ ነገር ኩሉ ማዕስያ የበላሹ። ካብዚ መዓሲ እዚ ክንርሕቕ ኣለና። ኩሉ ማዕስያ፣ መሰለን ማዕስያ ክበሃል ከሎ ናይ ኣካላዊ ማዕስያ ኣሎ፣ ውሽጣዊ ማዕስያ ኣሎ። እቲ ኣካላዊ ናትና ማዕስያ ዓይኒ ስያም እንከለና ንየማን ጸጋም ሕማቕ ምርኣይ፣ ጓል ኣንስተይቲ ሓላል ዘይኮነትልካ ክትርኢ፣ ካልእ ካልእ እንተኾይኑ፣ እቲ ተቕዋ ጌርካዮ ዘለኻ ብኡ እዩ ዝሃፍፍ፣ ብኡ እዩ ዝወጽእ። እዝንኻ እንተ ደኣ ሕማቕ ትሰምዕ ኮይና፣ ብኡ እዩ ኸኣ እቲ ማዕስያ፣ እቲ ሙዚቃ ትሰምዕ እንተኾንካ፣ ስያም እንከለኻ፣ እቲ ምሸት ኣምጺኻዮ ዝሓደርካ እቲ ተቕዋ፣ እሱ የበላሽዎ። ወከዛሊክ እቲ ናይ ልቢ ኸኣ ሃከዛ፣ እቲ ሕማቕ ዝተባህለ፣ እቲ ክብርያ፣ እቲ ሓሰድ፣ እቲ ዑጁብ፣ እዚ ብምሉኡ እዚ ኸኣኒ እንተ ደኣ ኣብ ልብና ኣእትዩ ኣብ ስያም እንከለና፣ ወላ እቲ ተቕዋ ወሪስናዮ ከነብቅዕ፣ እዚ እንተ ደኣ ኣእትዩ ይጋራጮ እዩ፣ የባላሽዎ፣ የፍስዶ፣ ካብቲ ዝነበሮ ያኒ የውፅኦ። ስለዚ ካብዚ ነገር እዚ ክንጥንቀቕ ኣለና። ካብቲ ኣካላዊ ሓራም ዝኾነ እቲ ዘንቢ ናይቲ ዓይኒ ይኹን ናይ መልሓስ ይኹን ናይ እዝኒ ይኹን ናይ ኢድ ይኹን ናይ እግሪ ካብኡ ክንርሕቕ ክንክእል ኣለና። ከዛሊክ እቲ ውሽጣዊ ከዓኒ እቲ ሓሰድ ይኹን እቲ ረኣዩለይ ስምዑለይ ብኣኻ ሰብ ክዛረብ፣ ከመስግነካ፣ እቲ ሓሰድ ይኹን እቲ ንኻልኦት ሕማቕ ምሕሳብ ይኹን እዚታት ካብ ልብና ከዓኒ እንታይ ከነውፅኦ ክንክእል ኣለና። እዚ እንተ ደኣ ኣትዩ ሱብሓነላህ፣ ያኒ ሙጀረብ እዩ ያ ጀማዓ፣ ያኒ ኣሕዋት ከምኡውን ኣሓት። ይፈልጥ እዩ ሰብ ኣብ ሓረም እንተ ደኣ ያኒ ተራውሕ ሰጊድካ ወይ ኣብዚ መሻይኽ ያኒ ዓበይቲ መሻይኽ እንተ ደኣ ድሕሪኦም ሰጊድካ ወይ ኣብ መሳጊድ ኣብ ዘለናዮ ተራውሕ እንተ ደኣ ሰጊድካ፣ ሱብሓነላህ፣ ጼምካ ውዒልካ እንደገና እቲ ተራውሕ ጽቡቕ ዓይነት ሃዋሁ ዘለዎ እንተ ደኣ ሰጊድካ እንታይ ይኸውን? ወላህ ከኣነክ ተዒሽ፣ ያኒ ኣብ ሰማይ ትነብር እዩ ዝመስለካ፣ ወይ ኣብዚ ዱንያ እዚ ዝፋረቕካ እዩ ዝመስለካ፣ ኣብ ካልእ ዓለም ኢኻ ትነብር። እዚ ዓይነት እዚ ኢማን ንምንታይ ቀልጢፉ ዝጠፍእ ሓቲትና ዶ ንፈልጥ? ውፅእ ምስ በልና ካብቲ መስጊድ ሲ ሱብሓነላህ፣ ኣብቲኣ መስጊድ ካልእ ኔርና፣ እግርና ምስ ወፀ ካብቲኣ መስጊድ ኣብ ካልእ ኣዱንያ ንኣቱ። ንምንታይ ፈይጥና ኣለና? ሙምኪን ውፅእ ብልና ሕሜት ጀሚርና ንኸውን፣ ወይ ውፅእ ኢለ ካብቲኣ መስጊድ ዓይነይ ካልእ ርእየ ይኸውን፣ ወይ ልበይ ካልእ ሓሲበ ይኸውን። ሙጀረድ እዚ ማዕስያ ኣብ ልቢ መፅዩ፣ እቲ ዝነበረ ኩሉ እንታይ ይገብሮ? እቲ ዝነበረ ኩሉ የፍርሶ እዩ። ግን ኩሉ ግዜ እዚ ኣያ እዚ ንዘክር። ኣላህ ስብሓነሁ ወተዓላ የቁል፣ إن الذين اتقوا إذا مسهم طائف من الشيطان تذكروا فإذا هم مبصرون። ሸይጣን ኣታክ ክገብረና እንከሎ፣ ዓይንኻ እዚኣ ረኣይ ኣብዚኣ፣ ወይ ከምዚ ግበር፣ ወይ ከምዚ ወስዋስ ክብለካ ከሎ፣ ተዘከር፣ ኣላህ ስብሓነሁ ወተዓላ ዘክር፣ ካብቲ ወስዋስ ውፃእ፣ ረሓቕ። ረቢ ስብሓነሁ ወተዓላ በዚ ኢኻ ክትሓልፎ ትኽእል። ምስ ሸይጣን በዚ ኢና ክንከላኸሎ ንኽእል። በል ቅድሚኡ እንታይ ኢሉ ኣላህ ስብሓነሁ ወተዓላ? وإما ينزغنك من الشيطان نزغ فاستعذ بالله إنه سميع عليم። أعوذ بالله من الشيطان الرجيم በል። ንረቢ ሙራቐባ ግበር። ከምዚ እንተ ደኣ ጌርና፣ እቲ ኢማን ክትኸስቦ ሓደ ሓደ ግዜ ቀሊል እዩ። እቲ ተቕዋ ክትኸስቦ ቀሊል እዩ። እዚ ዝረኣናዮ፣ ክትቀርእ፣ ክትሰግድ፣ ሰደቓ ከተውፅእ፣ እዚ ኩሉ ግን ንዕኡ ክትሕልዎ ከቢድ እዩ። ስለዚ ኩሉ ግዜ ሸይጣን ነቲ ዝኣከብናዮ ንኸፍርሰልና ስለ ዝኾነ እቲ ዕላማ። ስለዚ እቲ ተቕዋ ንዕኡ ዘበላሽዉ ነገራት ሓደ ካብኡ እዚ እቲ መዓሲ ዝኾነ ነገር ስለ ዝኾነ፣ ኩሉ ግዜ እቲ ዝኸሰብናዮ በቲ መዓሲ፣ በቲ ዓይኒ ይኹን፣ በቲ እዝኒ ይኹን፣ በቲ ልቢ ንሓስቦ ይኹን፣ ብኡ ንኸይፈርሰና፣ ነዚ ናይ ተቕዋ ሙፍሲዳት ዝበሃል እዚ ኩሉ እዚ መዓስያ ካብዚ ክንርሕቕ እንሻኣላህ። እዚ ኸኣ ካብቲ ክንፈልጦ ዘለና ነገር እዩ እሞ ካብኡ ኸኣ ክንርሕቕ። أسأل الله سبحانه وتعالى يعيننا على ذكره وشكره وحسن عبادته. والسلام عليكم ورحمة الله وبركاته.